ሰላም ሰላም ብሩኻት ወለዲ ከመይ ፀኒሕኩም እሞ ኣንቲ ጥቕስን መዝሙርን ሒዝናልኩም መፂና ኣለና ተባ ናብ ቤት እግዚኣብሔር ንኺድ ምስ በሉኒ ተሓጐስኩ ንዓመት ብሳልኻ ትኽልላ ኣሰርካ ስብሒ ይንጥብጥብ መዝሙር ዳዊት 65:11 እቲ ንጸሎተይ ዘይነዓቐ ፀጉርን ዘይረሓቐለይ ኣምላኸይሲ ይባረኽ ቀዳማይ ዮሐንስ ምዕራፍ 4:4 ኣንቱም ደቀየ ንስኻትኩም ካብ እግዚኣብሔር ኢኹም ካብ ኣምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ስለ ዝዓቢ ንስኻትኩም በሊፅኩምዎም ኢኹም መዝሙር ዳዊት 65:11 ንዓመት ብሳህልኻ ትኽልላ ንኣሰራት ብስብሒ ተንጠብጥብ ምሳሌ 1:7 ፍርሃት እግዚኣብሔር ንጥበብ መጀመርያኣ እዩ ነቲ ቀደም ዝነበረ ኣይትዘክሩ ነቲ ናይ ጥንቲ ከዓ ኣይትሕሰቡ ትንቢት ኢሳያስ ምዕራፍ 43 ጥቕሲ 18 መዝሙር ዳዊት 34:7 ጎይታ ሰናይ ምዃኑ ጣዕሙ ንራዩን ኣብኡ ሰብ ዝውከል ብፁዕ እዩ